ሃሎ ሓባይብና፣ ጽቡቅ ክትህልው ተስፋ ይገብር። መእተውየይ ምኽንያት ክልተ ነገር እዩ። ሓደ ናይ ሓጎስ እዩ። እቲ ተሓጎስኩ ከዓኒ ናይ ኤርምያስ ዝወሰድኩሞ ባዕልኹም ተበግሶ ንኤርምያስ ክሕገዝ ኣለዎ ምስ በልኩም፣ ንሕና ከዓኒ እቲ ጎፋውንድ ጌርናልኩም ማለት እዩ። ናቱ እየ ክሕብረኩም። ቁጽሪ ክልተ፣ ብዶላር መሲልኩም ብኮሮና፣ ብኮሮና መሲልኩም ብዶላር ከምዚ ዓይነት ናይ ሓበሬታ ጌጋ ኣሎ። ብኮሮና እዩ ዘሎ እቲ ጎፋውንድ ወፂኡ። ስለዚ 10 ዶላር ክንደይ ኮሮና እዩ ኢልኩም ቸክ ጌርኩም ብዶላር ካብ ኣካውንትኩም ክትወስዱ እያ፣ ብኮሮና ከዓ ትኸፍልዎ ማለት እዩ። ናይ ሓበሬታ ጌጋ እዩ። 100 ዶላር ክኸፍል እንድሕር ደልየ 100 ዶላር 1000 ኮሮና ማለት እዩ። 10 ዶላር ተደልየ 100 ኮሮና ማለት እዩ። 50 ፓውንድ ክኸፍል ተደልየ 500 ኮሮና ማለት እዩ። ነዚ ቸክ እንዳገበርና ክንጥቀመሉ ንኽእል ኢና ማለት እዩ። ካልኣይ፣ ኣጋጣሚ ምስቶም ኣዕሩኽትና ተራኺብና ጸኒሕና። እዚ ብተናጸል ተነጽሎ ጌርካ ቴሌፎን ንኤርምያስ ምድዋል ብዙሕ ጽቡቕ ኣይኮነን። ዓሰርተ ናይ ብዙሕ ሰብ ቴሌፎን እንዳተቐበለ፣ ጽቡቕ ክኸውን ስለ ዘይክእል በዚ ጎፋውንድ መንገዲ ጌርና ኣለና። ነዚ ጎፋውንድ ኣብኡ ክትከፍሉ እቲ ዝሓሸ እዩ ማለት እዩ። ብድሕሪኡ እቶም ስነ ጥበባውያን ስለ ዘለና ናብኡ፣ ንኤርምያስ ከዓኒ በጋባብ ክበጽሐሉ ዝኽእል መንገዲ ፈጢርና ነዚ ጎፋውንድ ጌርና ኣለና ማለት እዩ። ካልኣይ፣ ኣብ እስራኤል ይኹን ወይ ከዓ ኣብ ስዊዘርላንድ እንድሕር ክትህብዎ ትደልዩ ኮንኩም፣ ምስቲ ናይቲ ኩነታት ናይ ዓድኹም ናይ ኣካውንት ጸገም ዘለኩም ሰባት ከዓኒ ንዓና ተረኺብኩምና ብኣና መንገዲ ወይ ካልኦት ብድሕሪ ዘለዉ ስነ ጥበባውያን ኣሎ፣ በዚ መንገዲ ነቲ ክስታይ ክንፈትሖ ንኽእል ኢና ማለት እየ። ስለዚ ብጣዕሚ እየ ተሓጒሰ፣ የቐንየለይ። ኩሉ ሻዕ እዚ ስነ ጥበባዊ ይኹን ኩሉ እቲ ህዝቢ ጸገም ኣብ ዘጓንፎ እቲ ህዝቢ እዩ ዝሕግዞ። ኩሉ ሻዕ ናትና ደገፍቲ ኢኹም። ናይ ዝሓለፉ ናይ ብዙሓት ጎፋውንድ ዝተፈላለዩ ሲቪል ይኹኑ ስነ ጥበባውያን ይኹኑ ትገብሩልና ሓገዝ ብጣዕሚ እየ ዘመስግነኩም። ነዘን ዝበልኩኹም ጥራይ ብጥርኑፍ መንገዲ ክግበር ሓበሬታታት ነቲ ኣብ ጥቓኹም ዘለዉ ሰብ ከዓኒ ሃቡልና። ሓንቲ እታ ኮሮና እያ፣ ብዶላር፣ ብፓውንድ፣ ብኢሮ፣ ብኮሮና እንዳቐየርኩም ክትከፍልዋ እያ። ካልኣይ ከዓኒ እዚ ብዘይ ጥርኑፍ መንገዲ ዝኸይድ ዘሎ ብጎፋውንድ ክኸውን። ሳልሳይ እቲ ንኤርምያስ ደዊልካ ሓደ ገለ ብግሩፕ ናብዚ ጎፋውንድ ተኣትዩ ዝሓሸ ይርድአኩም እዩ። ንኤርምያስ ክንደይ ሰብ እንዳደወለስ ክንድዚ ክነእትወልካ ሂምቦል ኪድ ከምዚ ጽቡቕ ኣይመጽእን እዩ። ብጎፋውንድ ጌርና ዝተወደበ ክኸውን ምእንታን። ሶ የቐንየልና ሓባይብና። ከምቲ ኩሉ ሻዕ ዝምነየልኩም ጅባኹም ይበርክት፣ ኣካውንትኹም ይሰስን፣ ከምኡውን ጥዕና ይምነየልኩም። ሓውኹም ያሲን ዑመር ዓሊ እየ። ኣብ ዘለኹሞ ሰላምን ጥዕናን ይምነየልኩም። የቐንየለይ። ዘይምህላው ክደይ ዝወፀኒ በሰላ ኣይግድን ኢለ እንዴ ዓለም ትቕይመላ። ብዘይ ምግናን ማለት እዩ። ዳርጋ ሰዓት በኺዩ ሽዑ፣ ሰዓት በኺዩ። ስብሒ የብሉን ኣብ ነብሱ። ኤርሚለ ከምዚ ዕሙቕ ዝበለ ኮሜድያን እዩ። ኤርሚለ ብጣዕሚ እዩ ክሕገዝ ዘለዎ። ናትና ቲፎዞ እዮም ንዓና ዘዕብዩና። ንኤርሚለ ቁልሕ ክትብሎ ብጣዕሚ እዩ። ኣጻብዕቲ ቆራዕራ ሓወየ ሽዑ። ኤርሚለ ሲምቦል ኢለ ጥራይ ክዓጽዋ ዝኽእል። ናይ ብሓቂ ኸኣ ጅግና ኣርቲስት እዩ። ክሕገዝ ዘለዎ ከምዚ ብዙሓት ደፍረየ ስቲል ኣብ ጉዕዞ ደሎ እዩ እሞ ንሓግዞ፣ በቃ ንሓግዞ። ዋላ ሓደ ደጋፊ የብሉን። ኢምፔሮ ክውዕል ኣነ ኤርሚለ ፈጺሙ ኣይወሓጠለይን እዩ። ጥዑይ ርእሲ እዩ ዘለዎ። በቃ ኤርምያስ ብግሪኽ ቋንቋ፣ ሰሓቕ ማለት ከይኮን ምናልባት ክንሓተላ ኢና። ሓባይብና ተመሊስና ኣለና ምስዞም ጽቡቓትን ምሉጻትን ኣዕሩኽተይን ኣሕዋተይን መሳርሕተይን። እዚ ዕላል ከም ትሰምዕዎ ዘለኹም ኣብ ልቢ ናጽነት እንገብሮ ዘለና፣ ብሓፈሽኡ ከዓ ኣብ ስነ ጥበብ እንዕለሉ ዘለና ኢና። እቲ ደስ ዝበለን ዘሐጎሰኒ ነጊረኩም እየ፣ ናይ ምብህሃል፣ ናይ ብዙሓት ሰባት ዝተፈላለየ ኣእምሮን ዝተፈላለየ ኣጠማምታን ዝተፈላለየ ስምዒትን ግን ኣብ ሓደ ኮይኑ ንኹላትና ጠቓሚ ማለት እዩ። ክብሮማ ዝፈትዋ ኣላ ኩሉ ሻዕ ዝብል ፍልልይና ኣጽቢብና ገለ ኢሉ እታ ናይ ኣብርሃም ኣፈወርቂ ስለ ደግማ እሳ እያ እታ መልእኽቲ። ሶ ናብ ምንታይ ክኣቱ፣ በዚ ክትገልጹለይ ዝጸናሕኩም እስከ ኣብቲ ግጥሚ ኸ ግርሜሶ ብኣኻ ክጅምር፣ ኣብቲ ናይ ግጥሚ እስከ ንርኢ። ጽቡቕ። ካብቲ ጽቡቕ ነገር ናይዛ መጽሓፍ ሕጂ ርኣይ፣ ኣብ ስዲ ጽሑፍሲ ብዙሕ ክንበሃሃል ጸኒሕና። ነናትና ሓሳብ ከኣ ክንህብ ጸኒሕና። ማራ ቤላ ሕጂ ከኣ ናብ ግጥሚ ኣቲና። ስለዚ ከምዚ ዓይነት ዝተፈላለዩ ነገራት ሒዛ ትመጽእ መጽሓፍሲ፣ ጸጋይን ክብሮምን ናብ ግጥሚ ጥራይ ምዝባልኩም፣ ነቐፌታኹም ተቐበሉ ንእግረ መንገድኹም። ሓፈሻዊ ከምቲ ኣቐዲመ ዝበልክዎ ኣብ ግጥምታት እውን ተላዒሎም ዘለዉ ሓሳባት ጽቡቕ፣ እቲ መልእኽቲ ጽቡቕ። ኣብ ገሊኦም ደይተሰማማዕኩሎም ኣነ እንታይ እዩ፣ ኣለኣእኻ መልእኽቲ ጽቡቕ፣ ኣለኣእኻ ወይ ሓሳብ ጽቡቕ፣ እቲ ሓሳብ ኣሳድዳ ከ እዩ እቲ ናተይ ዝጥምቶ። ሕጂ ካብቲ ብኣሉታ ዝጥምተን ግጥምታት ወይ ዝተሓታኒ ግጥምታት ዝብለን፣ ገጽ 50 ዘላ ንኣብነት ቃንዛ እዩ ትብል ግጥሚ ገለ፣ ከምዚ ናብ ስዲ ንባብ ገጻ ተር ኣቢልካ፣ ስኢልካ፣ ቅርጺ ናይ፣ ማለት ኣቃውማ ናይ ግጥሚ ከይገበርካ ተር ኣቢልካ ዋላ እንተንቐምጣሲ ብዙሕ ኣይምተፈለየትንን ዝብል ሓሳብ ኣለኒ። ገጽ 42 ዘላ ግጥሚ እውን ብጽሑፍ መልክዕ እንተትቐርብ ካብተን ኣብ ስዲ ጽሑፍ ተጻሒፈን ዘለዋ ጽሑፋት ኣብኣተን ክትምደብ ምመረጽኩ ነይረ ኣነ ይብል። ክልተ ካብተን ብዙሓት ዘይተሓጎስኩለን ክልዕል እኽእል እየ። ክልተ ሰለስተ ካብተን ዝተሓጎስኩለን ከልዕል እንድሕር ኮይነ፣ ገጽ 18 ዘላ ግጥሚ፣ ምናልባት ንግጥሚ ትምልከት እያ መስለኒ። እዋ፣ የቐንየለይ ግጥሚ ትብል ግጥሚ እያ። ሕጂ እዛ ግጥሚ እዚኣ ካብቲ ደስ ዝበለኒ ነገር እንታይ፣ ክገጥም ፈቲኑ። ክገጥም ፈቲኑ። ሕጂ ምስጢር ናይቲ ግጥሚ ግን ጠፊእዎ። እስከ ምስጢሩ እንተረኸብኩ፣ ምናልባት ኣብ ቅዱሳን መጽሓፋት ርከብ ድኸውን እቲ ምስጢር ኢሉ ምስ ኣተወ ግን ዝያዳ እቲ ግጥሚ ከርብሖ ዝኽእል ነገር ረኺቡ። ሕጂ ኣብቲ ኣለኣእኻን ኣብቲ መልእኽትን ካብ ዝፈትኽወን ግጥምታት ሓንቲ እያ። 41 ዘላ ግጥሚ ናይ ብሓቂ ኬፍ ዝሃበትኒ ወይ ዝያዳ ዝሰሓቕኩላ ሓጻር ግጥሚ ማሕላ ኮይኑ ትብል እያ። ሕጂ እንታይ እዩ እታ ኬፍ ዘለዋ ነገር? እዚ ሰብ እዝስ እንታይ እዮም ኢሎሞ? ሓቂ ዘረባ ሞት ቀረባ። ሕጂ ሓቂ ተዛረብ ማለት እያ እዚኣ። እሱ ግን ብኸመይ ተረዲእዋ? ሓቂ እንድሕር ተዛሪብካ ሞት ኣብ ቀረባኻ ኣላ። ስለዚ ጠባእኻ ዝዓይነቱ ኣበሃህላ ዝብልዎ ዘለዎ ኮይኑ ተሰሚዕዎ፣ እምባ ሞት ኣብ ቀረባ እንድሕር ኣላ ኮይና እንታይ ገደሰኒ ሓቂ ዝዛረብ ኢሉ ኩሉ ግዜ ሓሶት ክዛረብ ሕሊፍዎ ግዜኡ። ካብተን ናይ ብሓቂ ዝፈተኽወን ዓይነት ግጥምታት እያ። 63 ዘላ ሳዕቤን ኣለዎ ትብል ግጥሚ እውን ሓንቲ ካብተን ዝፈተኽወን ግጥምታት እየን። ብሓፈሻዊ ከምዚ ይመስል እቲ ኣብተን ዘይፈተኽወን ተደመሮ ኣብተን ዝፈተኽወን ዘለኒ ጦብላሕታ። የቐንየለይ ሓወይ፣ ደስ ዝብል ጌርካ ነጊርካኒ። ቅድሚ ናብ ክብሮም ምስጋረይ ሓሳብ ስለ ዝመጸኒ፣ ሓንቲ ካብታ ግጥሚ ትብል ገጽ እሞ ንገሮ ንጸግሸይ ሳም በልና እሞ፣ እታ ሓንቲ ከኣኒ ሓቂ ተዛረብ ከኣኒ ሳም መንብበልና ከም መሰጋገሪ፣ ሽዑ ናብ ክብሮማ ክንከይድ። 18 ኣላ እታ የቐንየለይ ግጥሚ ትብል። ጸግሸይ ሳም በለይ ሓቢቢ። ናተይ ግን ናይ በይነይ ከም ብዙሕ። ደሓር ዝኣወ፣ እዚ ግን ናይ ሓፋሽ፣ ናይ ሓፋሽ። የቐንየለይ ግጥሚ። ትሕዝቶኻ ክብርቕ ስምካ ከድምቕ፣ ዕምርኻ ከነውሕ ትሕዝቶኻ ከብልሕ ቢለ ሓሲበስ ክገላብጦ ጀሚረ። ገለ እንተረኸብኩሉ ቃላት ሕቡኣን ኣብቲ መጽሓፍ፣ መጽሓፈ ቅዱሳን፣ የግዳስ ንዓኻ ዝኸውን ኣልሸ ስኢነሉ፣ እንተ ንዓይ እሞ ህይወት ረኺበሉ። የቐንየለይ ግጥሚ። የቐንየለይ ጸጋይ ሓወይ። ኣነ እውን ሳማ ሓወይ ኣልጊብካ እታ ኣርእስቲ ዝሃበና ሓቂ ሞት ቀረባ ትብል። ገጽ 41። ኣብ ቁልዕነቱ እቶም ወለዱ መተዓቢቱ ሓቂ ክዛረብ ኢሎም እንተልዎ ሓቂ ዘረባ ሞት ቀረባ። ኣኻዓየ ግዲ ብጌጋ ተረዲእዎ ሓቂ ከይዛረብ ማሕላ ኮይንዎ። የቐንየለይ ሳማ ሓወይ። ቋንቋ ከምዚ ክተምጽእ ከለኻሲ እቲ ገዛውትና ጠቒሙካ እዩ፣ እቲ ዕዳጋ ሓሙስ እንዳባጊዕ ገለ እንታይ ክትገብር ትኸይድ ነርካ ንስኻ ትዝክሮ ኢኻ። ክብሮማ ናባኻ እዩ፣ ናባኻ እዩ ክብሮማ። ተቐሊዓትና እያ ምሽታ ኩዕሾ። እወ፣ እወ፣ እወ። ሰለስተን ሳዕቤን ኣለዎ። ግሩፕ ኮንዲሽነይ ዝሕል ስለ ዝብል እቶም ካልኦት ከዓ ንኽንቦም ዕድል ግርሜሶ፣ እተን ክልተ ወሲድናልካ ኣለና ዝፈተኻየን ናብ ክብሮማ። ያ፣ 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 ያ። ክብሮማ እንድያ እሞ። ተቐሊዓትኒ እንተኾይና እታ ኩዕሾ ኮኔክሽን ናተይ ዝሕል ስለ ዝብል ምስ እዝነይ ከይተተኣሳስርዎ ይቕሬታ። ኣብቲ ወፀወጎግ ኣኼባ ኣኼባ ከይመስል ነው፣ ቁሩብ ከዓ ክስታይ እንዳኾንና ክንከይድ ያ። ኢለ እየ። ኣነ ሕጂ እውን መርገፂየይ ከነፅር ግጥምን ሾርት ስቶሪን ወይ ግጥምን ሌጣ ፅሑፍን ብሓንሳብ ምዃኑ ድማ ከምዚኦም ዓይነት ግጥምታት ምስ ዝሓቆፈት መፅሓፍ፣ ንዝሃብኩም ወይ ኮን ኣለኹ። እቲ ናተይ ርእይቶ ወይ ሓሳባት ግን ኣይ በቃ ብጣዕሚ ካብ ዘሕረቑኒ ነገራት ገሊኦም በቃ ተሓናፊፆም ክረኽቡ እዚኦም ነናቶም ርእሶም ዝኸኣሉ ዓበይቲ እዮም ንዓይ። ስለዚ ኣብዚ ኣይሰማማዕን። ኣብቶም ግጥምታት እንተኣትየ፣ ኣረኣእያ ኣብ ግጥሚ ከመይ እዩ? ዝኾነ ሰብ ክንዲ ዓቕሙ እዩ ዝኸይድ ኣብ ግጥሚ። ንሓንቲ ግጥሚ ክብሮም ዘንብባ ድምፂ ዘንብባ ሰብ የለን፣ ክብሮም ብዝሪኣ ዓይኒ ዝሪኣ ሰብ የለን። እታ ንእሽተይ ክፋላ ነታ ቅራፍ ጥራይ ዝወስድ እንተኾይኑ እኮ ካብታ ክሳ ጥራይ ናብ ጸጋይ ክንከይድ ከለና ነቲ ቅራፋት ሓሊፉ ክሳብ ክስታይ ክኸይድ ይኽእል እዩ። ግርሜሶ ከምኡ፣ ሳሚ ከምኡ፣ ቅጫ ከምኡ፣ ከምኡ እውን ቲጀ ነናትና ግጥሚ ካልእ ዛንታ እዩ፣ ካልእ ህይወት እዩ። እቲ ዝወስዶ ዘሎ ድማ፣ እቲ ዘብፅሖ ዘሎ፣ እቲ ኣድረስ ዝህብ ዘሎ ሰብ ብዛዕባ እዚ እንታይ እዩ ንዓይ ናይ ብሓቂ እቲ ሓቀኛ ስምዒቱ ኣብ ገለ ዓይነት ሰረገላ፣ I don't know፣ ገለ ነገር ከይዱ ዝበፅሖ እሱ እዩ ኣብቲ ወረቐት ከዕልቦ ዝፍትን። ምናልባት ብምሉኡ ንዕኡ ዘሎ ክኸውን ይኽእል እዩ፣ ነቲ ጸሓፊ እዩ። ንኣብነት ኣነ ሓንቲ ግጥሚ እንተጽሒፈ፣ እታ ግጥሚ እቲኣ ብምልኣት ዘይጸሓፍክዋ ክኸውን ይኽእል እየ። I don't give a shit ንኻልኦት፣ I don't bother ብኻልኦት። ከምዚ ካልኦት ንዓይ ግጥሚ ክጽሕፍ ከለኹ እንታይ እዮም? ናይ ቃንዛ ናይ ክፋላታይ ስምዒታተይ ኣካላት ኣይኮኑን፣ ነቲ ስምዒታተይ ነቲ ገለ ነቲ ገለ። ስለዚ ኣብዛ ልቢ ናጽነት ትብል መጽሓፍ ክንዛረብ ከለና ብስስዐ ዝዛረበሎም ዓበይቲ ነገራት ሒዛ ስለ ዘላ ኣብቲ ግጥሚ ወይ እውን ኣብቲ ካልእ ነገር ሓናፊጾ እዚ ዘይቅየር መትከለይ፣ ምስቲ ናቶም ምግጫው ኣይኮነን፣ ናተይ መትከል ብፍቕሪ ንኣሕዋተይ ዝገልጸሎም ማለት እዩ። ዓበይቲ ነገራት ተገሊጹ ኣሎ። ስቓይ ናይቲ ስደተኛ ኣሎ። ስቓይ ናይቲ ኣብ ዓዲ ትሳቐ ዘላ ኣደ፣ ሰማእትነት እንታይ ማለት ምዃኑ ኣሎ። ብሓፈሻ ስደት እንታይ ማለት ምዃኑ ኣሎ። ከምዚ ሕጂ፣ ምስቲ ኤርትራን ኤርትራውነትን ሰባቢሰሉ ውሑዳት ነገራት ካብቶም ዝመሰጡኒ ገለ ክርኢ እንተኾይነ ኣነ፣ ንሱን ዘይንሱን ተስፋ እንተሰነቐት፣ ቀበርዎ፣ ስሙም እንተመርዖ፣ ክብርቲ ባሕሪ ገለ ዝብሉ ካብቶም፣ ምስ ህልው ኩነታት ናትና ኣብቲ ንኸዶ ዓንኬል ክጥርንፉ ወይ ድማ ክሕዙና ዝኽእሉ ነገራት ገለ እዮም። ካልእ ከም ሓሳብ እቶም ገለ ብዛዕባይ ዝረኣዩ ከመይ ኢሉ ብዛዕባ ሓፀርቲ ግጥምታት ይዛረባ፣ ግጥሚ ይፅሕፍ እየ ኣነ። ኣብ ዝተፃሕፈ ግጥሚ ከምዚ ኣብኡ ፈሊሐ ኣትየ ገሪረ ክወፅእ ስደስ ይብለኒ ገለ እዩ። ሕጂ ካብተን ዝመሰጣኒ ከምዚ እየን ዝመስላ። ገለ ካብአን ክንርኢ ወይ ክነንብብ እንተ ኢልና ስኒ ንሱ ዘይኑ ወዮ ንሱ ክነብር ምስ ወሰነ ኣብ ዘይንሱ ብኹምራ ትዕቢት ሃፅ ኢሉ ምስ ተደቕደቐ ግዳ ኲናት ንሱን ዘይንሱን ኣመና ግዲ በርቲዕዎ ወይስ ዘይንሱ ኣብ ዓለሙ ነታ ንሱ ደልዩ ቀቢፅዋ ኣብ ዘይንሱ። ሰብ ምስ ገዛእ ርእሱ ምስ ገዛእ ዝገብሮ ባእሲ እዩ። ኲናት ምስ ነብስኻ ዘሎ ድማ ካብ ምስ ካልእ ዓለም ዘሎ ኲናት ምስ ካልእ ኣብዚ ተስፋ እንተሰነቐት ከምዚ ብድሆታት ጽቡቕ እንድዩ። ግርሜሶ ኣለኣኻን መልእኽትን ብጣዕሚ ካብ ዝፈተኽዎን እታ ኣስሊ ምናልባት ከምዚ ንሓደ ናብ ግጥሚ ዝኣቱ ባዕላ እታ ቀዳመይቲ ስእሊ ወይ እታ ቀዳመይቲ ግጥሚስ ዓባይ ዛንታ ሰናይ ዘላ ስእሊ ድማ ናብ ግጥሚ ክኣቱ ንዝደሊ እሞ ድማ ብዙሕ ምስ ግጥሚ ሌላ ዘይብሉ ሰብ ገለ ክእል እያ። ንኣብነት ኣስማትና ነፍሲ ወከፍ ከምዚ ኤርትራውያን ኣስማት ስን እንተ ደኣ ርኢናዮም ዮሃና ዝበሃል ሰብ መዓስ ወይ ዮሃና ትበሃል መዓስ እያ፣ ወጋሕታ መዓስ እዩ፣ መርሃዊ መዓስ እዩ፣ ከምኡ እንዳበሉ እዮም ዝኸዱ እቶም ክስታያትና። ሶ ኣብዚኣ ዘላ ወይ እቶም እዞም ሕጂ መፂኦም ዘለዉ፣ ብሓፂሩስ ከምዚ ዓመተ ምህረት ኣለዎ ኣስማትና ክንሪኦ እንተ ደኣ ፈቲና ማለት እዩ። ደጋብር ኢሉ ወይ ደሞዝ ኢሉ ዘውፅእ የለን፣ ክብሮም ኢሉ ዘውፅእ እውን የለን። ነቲ ክብሮም ናብ ኬቨን ገፅካ ኢኻ ትቕይሮ፣ ነቲ ገለ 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 whatsoever ዘለዎ። ሕጂ እታ ተስፋ እንተሰነቐት መታን ክንሪኣ ነታ ግጥሚ ተስፋ እንተሰነቐት ወጋሕታ ሰይማቶ ከውግሓላ ጸላም መርሃዊት ሰይማታ ከተርህወላ ዓለም። ግን እቲ ጸላም ምውጋሕ እቲ ስቓይ ልባ ምስ ኣድመያ ኣስማቶም ነቢባ ተስፋ እንተሰነቐት ኣብ መቓብሮም ከተዮ ወፊራ እንሀት። ኣብዛ ግጥሚ ፍሉይ ነገር ዝረኸብኮ ደራሲ ብኡ ክፈልጦ ይደልን፣ ግን ኣነ ፍሉይ ነገር ዝረኸብክዎ እቶም ወጋሕታ መርሃዊ ዝተብሉ ልክዕ ድሕሪ እዚ ኣብቲ ምውግሑ ዝተፈጥሩ እዮም ወይ ኣብቲ መርሃዊ ዝተፈጥሩ እዮም። ወጋሕታ መርሃዊ፣ መርሃዊት ገለምታት ገለ ገሊኦም ኣብቲ ምውሓስ ሃገር እዮም ጠፊኦም። ገሊኦም ድማ ሃገር ተዋሒሳ ተባሂሉ ህይወት ስለ ዝሰት ህይወቶም ከውሕሱ ክብሉ ዘለኣለም ዝሃጦም እዮም። ስለዚ ገሌና ከምዚ ካታጎሪ ከነውፅኣሉ ንኽእል ኢና። ከምዚ ስለ ዝኾነ ኣብ ከምዚ ክቕበር ኣለዎ፣ ምዉት ከምዚ እዩ ገለ ኢልና ከነውፅእ ንኽእል ኢና። ነታ ኣደ ግን ብዓረር ጠፊኡ ውላዳ፣ ሻርክ ጠፊኡ ውላዳ ብራሻይዳ ተሓሪድዋ ዋላ ሳህራ በሊዕዎ ማዕረ እዮም። ዝፈተኽወን ንሳ ነይራ። እንተ ደኣ ክቕፅል ክስታይ ተዋሂቡኒ፣ ቅበርዎ ትብል፣ ከመይ ኣለና ዲና? ክቕፅል ድየ? ወዳእየን ብዛዕባ ግጥሚ ዘለዋኻ ክብሮመይ ግዜ ከይወስድ። ኦኬ፣ ቅበርዎ። እጸሮ ኣለኹ እቲ ምንባር ርእሰይ ኣድኒነ፣ እንታይነተይ ኣብ ውሽጠይ ዳዊነ። እጸሮ ኣለኹ ምባል ላዕሊ ታሕቲ፣ ኣብ ኣእምሮ ዘይብሉ ባህሊ እጸሮ ኣለኹ። እቲ እኳ ኣውራ ስመይ ብስደተኛ እናተተክአ፣ ዕድመ ህይወተይ ኣብ ስደት እናበለየ እጸሮ ኣለኹ እናልኩ፣ ሓንቲ መዓልቲ ኣላ ዓደይ ዝኣትወላ፣ ኩሉ ናብ ንቡር ዝምለሰላ። ግዳ ሕልመይ ኣብ ቦትኡ ከይበጽሐ ኣብ ስደት ኣሸበሽ ተዓሪፈ። እዚ ዘሕልፎ ኣለኹ ከይድገም ኣብቲ መቓብር ኣብ ዓዲ ቅበርዎ ሬሳይ። ካልእ እንተተረፈስ ሓመድ ዓዱ ከሳቕር። ሕልሚ ኩላትና እዩ። ዛንታ ኩላትና እዩ። ኩላትና ሒዝናዮ ዘለና ወይ ኩሉ ነብሮ ዘለና ነገር ገለ እዩ። ምስኣ ትመሳሰል ሶም ኢሎ ብዙሕ ግዜ ጸሊም ሰብ ስደተኛ ብፍላይ ኣነ በይነ ከለኹ ማለት እዩ። ኣነ ኣብዚ ኣብ ዝኣተኽዎ ስራሕ ገለ ስኮባ እንተረኺብካ መቸም ኣብዚ ማራ እንዲኻ ትሕጎስ። መን ኢኻ እንታይ ኢኻ ገለ ዘገድሶ ሰብ የለን። ጸሊም ስለ ዝኾንካ ጥራሕ ግን እቲ ዝደንቆርካ ንስኻ ኢኻ። ዋላ ኣብ ዓዱ ዘለዋ ዞባታት ዶ ናይ ዓዱ ፕራይም ሚኒስተር ዶ ገለ ዘይፈልጥ መን እዩ? በቃ እቲ ንዑስ እስኻስ እቲ ዝኣደካ ወይ እቲ ዝሓመቕካ ዝደንቆርካ ገለ ኢኻ። ስለዚ ብዙሕ ግዜ እዚኣ ስሙ መንጢሎሞ ከንብባ ከለኹ ከዓ ስሙ ኢሎ እንተስ ናብራ ሓሲምዎ፣ እንተስ ስቓይ ካልኦት ስቓይ ኮይንዎ፣ ራሕሪሕዎ ምስ ወፀ፣ ነቲ ዘኮኾ ህዝቢ ሻቡ እቶም ኣህዛብ ዝሰፈሮም ስግር ማይ ቤት፣ እቶም ሰብ ርሑቕ ቀራጉ ባህሎም ክቆሙ ግዜ ዝሃቦም፣ ግን ከኣ ሕልንኦም ዝተሰዶም ስደተኛ ሰይሞሞ ስሞሞ። ካብቲ ኣዝዩ ዘሕምመኒ ነገር እዩ። ስም ዘይብለይ ምዃነይ፣ ስደተኛ ምዃኑ ሽመይ ብጣዕሚ እየ ዝሓርቕ። ዋላ ባር ኣቲኻስ ከምዚ ስደተኛ ማለት እዩ፣ ፍሉሽትሊንገ ማለት ስደተኛ ማለት እዩ። ስደተኛ እዮም። ክመርር መዓት እዩ። ብዙሓት ካብቶም ኣብኡ ዘለዉ ግን ከምዚ ብዋጋ፣ I don't know፣ ከምዚ ብምንታይ ክገልጾ ክእል፣ ይቕሬታ፣ ካልኦት ዕድል ክህብ፣ እዚ ይመስል ናተይ ክስታይ ኣብቲ ግጥምታት፣ ኣዝዩ ዓቢ ጻዕሪ እዩ ተገይሩ፣ ኣዝዩ ዓቢ ሓሳባት እዩ ተላዒሉ። ምናልባት ከምዚ ገለ እንተልዒለ ደው ስለ ዘይብለለይ ኣነ ከምዚኦም እንተልዒለዮም ሳሚ ብከምዚ ምግላጹ ከዓ ማራ እዩ ደስ ዝብለኒ። ብጣዕሚ ከዓ ይሕጎስ። ስለዚ እዚ መስል ናተይ ሓሳባት። ናይ ብሓቂ የቐንየለይ። ናይ ብሓቂ ኣነ እምበር የቐንየለይ። ከምዚ ዓይነት ጥዑም ቋንቋ ዘለዎ ኣገላልጻ ካብ ዘይሰምዕ ነዊሕ ገይረ ኣለኹ መስለኒ። ናይ ብሓቂ ተመሲጠ ጸኒሐ። ብሓቂ እየ ዝብለካ። ኣየጋንንን እየ ኣነ ክብሮማ። ሓደ መዓልቲ ከዓ ቶፖ ሓወይ እንታይ ገይሩ? ብዙሕ ሰብ ዝተመርዓው ገለ ይብሎ እዩ ንኤርሚለ። እንጂ ኤርሚለ ሓወይ ኣብ መርዓኻ ላም ከምጽእ እየ ገለ ብሎ ሓደ። ሓደ ከዓ ከምኡ። ሕጂ በዚሕዎ ብዕራይ ላም ገለ ድምስ በዚሕዎ። ሕጂ ሓንቲ መዓልትስ እንታይ ኢልኒ? ሜራ ዓርከይ ኢልኒ። እዚኤን እዘን ሰባት ኣብ መርዓኻ መርዓኻ ድብላ ደለዋ 17 እንድየን በፂሐን ደለዋ እተን ላም በቃ እንዳስታላ ክፍቲ። ከምዚ ቤተ መቕደስ ዓይነት ምሽ ኣሎ፣ ስቕ ኢልካ ትሰምዕ፣ ከምኡ እየ ክሰምዓካ ጸኒሐ። ናይ ብልቢ እየ ዘዕልለካ ዘለኹ፣ ዋላ ግርሜሶ ማለት እዩ። ኣዝዩኹም ደስ ትብሉ ሰባት፣ ናይ ብሓቂ ጽቡቅ ገሊጽካዮ። ናብ ጸግሸይ ዕድል ክቦ። ጸግሸይ፣ ኣብ ግጥምታት ዘለካ ጦብላሕታ። ክራባታ ጌርኩም ምጹ ዘይትብለኒ። ክብሮም። እንታይ ዝበሃል፣ ናብ ግጥምታት ቅድሚ ምእታወይ፣ ከምዚ ተደጋጊማ ትለዓል ዘላ ከስምረላ ዝደለኹ ኣነ ኸኣ፣ እዚ ኣብ ሓንቲ መጽሓፍ ሰለስቲኦም ምህላዎም እንድዩ። ድሓር፣ ኣንታይ እውን ሳሚ ዝጀመራ መሲላትካ ኣላ ቅጫ ብዙሓት ተጻሒፎም እዮም ከምዚ ዓይነት ማለት እዩ። ኣነ ዝዝክሮም ጥራይ ናይ ግርሜ ሶላ፣ ኣርያም ወልደኣብ ኣላ፣ ካልኦት ከም ዝህልዉ ርግጸኛ እየ። ኣነ ከም ጸጋይ ስለ ዘይድግፎ፣ ስለ ዘይቅበሎ እየ። ምኽንያቱ ነቲ ግጥሚ ግርሜሶ ቀጭ ኣቢላቶ እታ ዛንታታት ስለ ዝጽሕፍ እንድዩ። ነቶም ዛንታታት እንኮላይ ሓልየ እየ ኣነ ዛንታን ግጥምን ኣብ ሓደ ክኾኑ ኣይደልን ዝብል ዘለኹ። ምኽንያቱ ባላ ኣየድልዮም፣ ንሓደዶም ክደጋገፉ ኣየድልን እዩ። ወላ ሓደ እቲ ከምዚ ዕባራ ምኽንያት ዝመጽእ እንታይ ድዩ፣ ዋላ ሳሚ ዘቕርቦ ነበረ፣ ንሰብሲ ክልቲኡ ቅርበሉ ደልየ። ሰብ እንድሕር ከንብብ ደልዩ ናይ ግጥሚ መጽሓፍ እንዶ ይግዛእ፣ ናይ ሓጺር ዛንታ ኸኣ በይኑ ይግዛእ። እንድሕር ናይ ብሓቂ ሪሊ ከንብብ ዝደሊ ሰብ ተኾይኑ፣ እሱ ኣየግሞን እዩ። ኣብ ሓደ ስለ ዘቐረብካሉ የንብቦ ማለት ኣይኮነን ማለት እዩ። ስለዚ እዚኣ ከስምረላ ይደሊ ማለት እዩ። ኣብዚኣ ናይ ሳሚ ግን ዝገደደ ኸኣ ግጥምን ዛንታትን ተሓዊሱ ክንሱ ከይኣክል፣ ኣብቲ ዛንታት ንባዕሉ ዲያሪ፣ ሓጺር ዛንታ፣ ሌጣ ጽሑፍ ስለ ዝተሓወሰ እዩ ንዓይ ኮርኪሕኒ ማለት እዩ። ንኸይድ ናብ ግጥሚ። እቶም ግጥሚ ብጣዕሚ መሲጦም እዮም። ዛትስ ዋይ በቃ ከምዚ ሓሪነ ዝዛረብ ዘለኹ ኣብዚ ምስ ዛንታታት ምድማሮም ማለት በይኖም ክቆሙ ዝኽእሉ ግጥምታት እዮም ነይሮም። ግጥሚ ንዓይ ንጸጋይ ካብ ክቱር ጠመተን ሓሳብን ዝብገስ እዩ። ናይ ስምዒት እዩ፣ ኣዝዩ ዓሚቕ ስምዒት። ስለዚ ከኣ ብዙሕ ግዜ ውልቃዊ እዩ፣ ግጥሚ ውልቃዊ እዩ ንብሎ ማለት እዩ። ምኽንያቱ ንሳሚ ዝጸሓፋ ግጥሚ ንዕኡ ትብሎ ንዓይ ትብለና ኣይራኸብን እዩ። ግጥሚ ሲ ከምዚ ጸሓይ እዩ ንዓይ፣ እቲ ትርጉማቱ ድማ ጩራ ጸሓይ ናብ ኩሉ ክበጽሕ ክእል ማለት እዩ። ናይ ሳሚ መጽሓፍ ወይ ልቢ ናጽነት ሒዛቶም ዘሎ ግጥምታት ኣነ ከንብባ ከለኹ እንታይ ማለት ዘስተማቕር ነይረ? ኪኖቲ ብልሙድ ደጋጊምና ንብሎ ረምታ፣ ናዕታት፣ ባእታታት ናይ ሓደ ግጥሚ፣ ክልተ ዓበይቲ ነገራት ኣብ ርእሰይሲ ኣቐሚጠ እየ ዘንብቦም ነይሮም እቶም ግጥምታት። ሓደ እቶም ቀንዲ ንግጥሚ ሕንቁቕ ወይ ሓኸለ ስነ ጽሑፍ ዘብልዎ ምቁር ከምዚ ዘመቅርዎ ንግጥሚ ካብ ካልእ ዓይነት ስዲ ጽሑፋት እቶም ዘይበታት ወይ ኣበሃላታት ወይ ፊገረቲቭ ላንጉጅ ዝበሃሉ ካብ 8፣ 9 ክሳብ 10 ዝበጽሑ እዞም ሰባዊ ምልባስ ሰብነት፣ ጥቓኻ ሰባዊ ምጸት፣ ኣሽሙር፣ ውስጠዘ ገለ ንብሎም፣ እዚኦም ቀመማት ተዘይብሉ ሓደ ግጥሚ ምቁር ኣይኮነን፣ ማይ ማዮ እዩ ማለት እዩ። ሕጂ እዚኦም ፊገራቲቭ ላንጉጅስ ንብሎም ስእላውያን ኣገላልጻታት ተጠቂሙሎም ዶ ሳምሲ ኢለ እየ ዘስተማቕር ነይረ። ጎኒ ጎኒ ከኣኒ ሰለስተ ዓበይቲ ንሓደ ግጥሚ ዘቖሙ የዕኑድ ኣለዉ። ሰለስተ ሓይልታት ኢና ንጽውዖም፣ ወይ እዞም ሓይሊ ሓሳባት፣ ሓይሊ ትዕዝብቲ፣ ሓይሊ ስእለ ኣእምሮ ማለት እዩ። ሕጂ ገሊኡ ግጥሚ ሰለስቲኡ ዝሓዘ ክጸንሕ ይኽእል እዩ። ሓንቲ ግጥሚ ብሓይሊ ሓሳባትን ብሓይሊ ስእለ ኣእምሮን ዝተተኽተኸት ክትከውን ትኽእል እያ። ሕጂ ነዞም ግጥምታት በዚአን ክልተ ዓይኒ ከስተማቕረን ከለኹ፣ እቲ ኣወንታዊ ወገኖም ማለት እዩ፣ ብዙሓት ጽቡቓት ግጥምታት ረኺበ ማለት እዩ። ንምጥቃስ ዝኣክል ቅድሚ ናብ እንታይ ዝበሃል ምእታወይ፣ ከምዚ በዚ እንዳንበብኩ ዝረኣኹዎም ግጥምታት፣ ሕልሚ፣ ልቢ ናጽነት ባዕላ፣ እንታይ ይገብረልካ፣ ንገርዋ፣ ሕንጻጽ ሓሳብ ደስ ዝበለትኒ በቃ፣ መሪጽካ ክሲ፣ ተባዕ ነቐፌታ፣ ዝብኢ ከብዲ ዓዲ፣ በቃ ሲምቦሊካል፣ ሜታፎሪካል፣ እምነት፣ ወዲ ሰብ፣ ወዲ ሰብ በቃ ካብቲ ብፍሉይ ደስ ዝበለኒ ሲ ከምዚ እቲ ንብሎ ኣባና ዘይንገብሮ ምዃንና ወይ ኣብ ካልእ ንገብሮ፣ እቲ ወዲ ሰብ ሲ ነታ ዝሓንገደት ላም እንዳግረረ ወይ ሕራይ እንዳበለ፣ ነቲ ዘይተሓዝ ብዕራይ እንዳበለ ብልብዝብሲ ንሓድሕዱ ደኣ ንምንታይ ብሜላ እንታይ ደኣ ንሓድሕዳ ንናጓዕ ገለ ምሻሎ። ፍሉይ ሓይሊ ትዕዝብቲ ማለት እዩ፣ ፓወር ኦፍ ኦብዘርቬሽን ዝበሃል፣ ምስ ከባሪ ብዙሕ ግዜ እውን ኣዕሊልናሉ ኢና። ሞር ኣብ ናይ ኤርትራዊ ግጥሚ ግርሜሶ ግርማይ ኣብርሃም በዚ ሓይሊ እዚ ይፍለጥ፣ በዚ ዓይነት እዚ ማለት እዩ። ካልእ ምስ ግርሜሶ፣ ምስ ግርማይ ኣብርሃም ገጣማይ ማለት ግርሜሶ ምሳና ዘሎ ዘይኮነ ዘመሳስሎም ዝረኸብኩሉ ንሳሚ ደስ ዝበለኒ ከዓ ብሓንቲ ኣርእስቲ ጌርካ ክልተ ኩርናዕ ርእየት ወይ ክልተ ዛንታ፣ ክልተ ግጥሚ ምፍጣር። ወዲ ሰብ ትብል ኣላ ሕጂ ኣብዚኣ፣ ክልተ ወዲ ሰብ ኣለዋ፣ ክልቲአን ንምብራቕን ንምዕራብን ኣይራኸባን እየን። ወዲ ሰብ እዩ ኣርእስተን፣ ግን ነናተን ዛንታ እዚ እውን እቲ ፍሉይ ደስ ዝበለኒ ኣብዚ ግጥሚ ማለት እዩ። ሕጂ እቶም ዘይበታት ኣለዉ፣ እቶም ፊገራቲቭ ላንጉጅ ዝበሃሉ፣ እቲ ምጸት ኣሎ፣ ኣሽሙር ኣሎ ንባዕሉ ኣብኡ፣ እቲ ዓንተወይ ዘንበብናዮ ግርሜሶ ዘድነቓ ኣሽሙር ኣሎ፣ እቲ ውስጠ ዘሎ ብዓብዩ እዚ ዝብኢ ዓድና፣ ዝብኢ ከብዲ ዓዲ፣ ዘርዓይ፣ መዓት በቃ ሜታፎሪካል ኣሎ። ብፍሉይ ደስ ዝበለትኒ፣ ቅድሚ ናብቲ ዘይመሰጠኒ ምኻደይ ኣብ መንጎ ግጥሚ ከንብብ ደስ ዝብለኒ ግን፣ ኩሉ ግዜ እዚ ጥቓኻ ሰብኣዊ ዝበሃል ዓይነት ግጥሚ ወይ ጥቓኻ ሰብኣዊ ዝበሃል ቀመም ግጥሚ ዘለዎ ግጥሚ፣ እቲ ኣፖስትሮፍ ዝበሃል፣ ከምዚ ኣስተንታኒ፣ ኣናፋቒ፣ ኣተካዚ፣ ሓንሳብ ሓንሳብ እንኮላይ ኣብካይ እዩ፣ የንብዓካ እዩ። ሕጂ እዛ ብኣፖስትሮፍ ዝፀሓፋ ምስ ሰማእቲ ዘዕለላ ግጥሚ ኣብ ገፅ 87 ዘላ ካብተን ብጣዕሚ ደስ ዝበላኒ ማለት እዩ። ኣብኡ እዩ ዝገሃደለይ ሕጂ ናይ ሳሚ ሓይሊ ስለ ኣእምሮ፣ ፓወር ኦፍ ኢማጂኔሽን፣ በቲ ኣነ ዝበለ ሓይሊ ኣእምሮ ገይሩስ ምስ ሰማእት ተኣምር እዩ ዘዕልል። በቃ እንታይ ይገብረልካ እዚ ሽምዓ፣ ሽምዓ መኻኺ ስምዒ፣ ሽምዓ እዚ ሽምዓ መጭለም ለሚ፣ ንፋስ እንክርኢ ኣድኒኑ ክሳዱ፣ ፀሓይ እንክርኢ ሓባኢ ብርሃኑ፣ ብኡ እንተኾንካ ትውከል፣ ብኡ እንተኾንካ ትኸብር፣ ይውልዓልካ መዓልቲ መዓልቲ ኣእላፍ ዘይኮነ ሓንቲ። ግን እንታይ ይገብረልካ? ስድራኻ ብዕሩቓቶም፣ ደቅኻ ብሕዩራቶም። እንታይ ይገብረልካ? ሃገርካ ብጽልሙቱ፣ ህዝብኻ ብስዱዱ። ንኽብርኻ ቢለ ሽምዓ እንተወላዕኹ እንታይ ይገብረልካ? ሕጂ ከምዚ ደጋጊመ ኣብዛ መጽሓፍ ካብ ዝመሰጠኒ ዝብሎ፣ ወላ ዝብሎ ዘለኹ ደጋጊመ፣ ግጥምታት ሳሚ ዋላቶም ዛንታት ምስ ተወዱ ይቕጽሉ እዮም፣ ንዓይ ሒዞም እዮም ዝኸዱ። ኣብዚ ሕጂስ እቲ ስውእ ሲ፣ እቲ ሰማእት እንታይ ኮን መሊስሉ ኾን ንሳሚ? ሕጂ ካልኣይቲ ግጥሚ ይጽበ፣ እቲ ሰማእት ዝበሎ፣ ወይ ወላዓለይ፣ በቃ ደሓን፣ ኣትሊስት ካብ ዘይምዝካር ኮ ምዝካር ሓይሽ። ዋይ ኖት ሽምዓ ለይትውልዓለይ ድዩ ክብሎ? ወይስ ምስ ሳሚ ክሰማማዕ፣ ሓቅኻ እንታይ ክዓብሰለይ ሽምዓ መኻኺ ደኣ እሞ፣ ጓለይ ኣብ ባሕሪ ጠፊኣ፣ ወደይ ኣብ ሰሃራ ተሓሪዱ ደኣ እሞ፣ ነዚ ድየ ተሰዊኤ ድዩ ክብሎ? መዓት መዓት ሕቶታት፣ ከምዚ ድፍረት ትብዓት ዝደልዩ ሕቶታት የለዓለለይ ማለት። ሕጂ ደስ ዝበለ ናይዛ መጽሓፍ ሕጂ እሱ እዩ፣ ኣብ ኩሎም ዝረኸብኮ። ምስ ተወደቲ ጽሑፍ ይቕጽል። በቃ መዓት ሕቶታት የምጻለይ ማለት እዩ። ሕጂ ድሓር ኣገላጽታት ኣሎ፣ ሲምፕሊሲቲ ከ ኣሎ። ከምዚ ክጠናንግ ብዙሕ ኮለል ኣይብልኒ። ከምዚ ግጥሚ ክጅምር ከለኻ ወይ ኣብ ግጥሚ ትኣቱ ከለኻ ሲ እንታይ ዝደጋግም፣ ከምዚ እንታይ ይበሃል? ግጥሚ በቃ ከበድቲ ዝተሓላለኹ ቃላት፣ ዘይልሙዳት ቃላት እዩ ዝጥቀም፣ ገለ ኢና ንብል ነርና። ሕጂ ከምኡ ኣብ ሳሚ ሕጂ ከምኡ የለን። ኣነ እውን ከምኡ ዘይኮነ ሞር ኣብ ግጥሚ እንታይ ደስ ይብለኒ? እንታይ ኢልካ ዘይኮነሲ ብኸመይ ኢልካዮ የገድሰና። እቲ ግርሜሶ ዝጠቕሶ ነበረ፣ እቲ መልእኽቲ ዘይኮነሲ ኣለኣእኻ ማለት ብካልእ ቋንቋ። ግጥሚ፣ ግጥሚ ዘብሎ ከዓኒ እንታይ ኢልካ ዘይኮንካስ ብኸመይ ኢልካዮ እዩ ዘገድሶ። ከምዚ ንኣብነት ኣብ ሓደ ናይ ሓደጋ ፍጻመ ኣውቶቡስ ተገምጢላ ሰባት ሞይቶም ቆሲሎም ድሕር ኣለዉ፣ ሓደ ገጣማይን ጋዜጠኛን እንተኸይዶምሲ፣ እቲ ጋዜጠኛ ክንድዚ ቆሲሎም ክንድዚ ብህይወት ኣለዉ ገለ ኢሉ እዩ ጸብጻብ ዝገብር። እቲ ገጣሚ ግን ስምዒት ናይቲ ፍጻመ እዩ ዝጽሕፍ። እቲ ፍጻመ ዘይኮነ ዝጽሕፍ ሓደ ገጣሚ ኣብኡ ሕጂ እቲ ስምዒት ናይቲ ፍጻመ ክፈጥር ይኽእል። ገጣማይ ክፈጥር ጸገም የብሉን። ብስእሊ ኣእምሮ ከምዚ ምስ ሰማእት ዘዕለሎ ሓንቲ ኣደ ወዲ 5 ዓመት ህፃና ሒዛ ከላ ንሳ ኣብ ኣፍ ሞት ኮይና ንወዳ ትብሎ፣ "ደሓን በቃ፣ እንቋዕ ንዓኻ ወለድኩ፣ ፍረየለይ፣ ጽገየለይ፣ ኣነ ሞይተ እየ፣ ግን በቃ ሓደራኻ ዝወደይ፣ በቃ ዘርእና ቀጽሎ" ገለ ክትብሎ ከላ ከዘንትወልና ክእል እዩ ሓደ ገጣሚ ማለት እዩ። ግጥሚ ኸ ካብ ኩሉ ስዲ ንባብ፣ ካብ ኩሉ ጽሑፍ ዝፈልዮ ኸ እሱ እዩ። ብምንታይ ኢኻ ትብል? ፍጻሜ ዲኻ ትብል? ዛዕባ ጸብጻብ ኣየቕርብን እዩ ሓደ ገጣሚ፣ እቲ ስምዒት እዩ ዘቕርብ። ሕጂ በዚ መንጽር እዚ ብዙሓት ግጥምታት ጽቡቓት ረኺበ፣ ብኸምኡ ዘዘንተዎም ማለት እዩ። ንባዕሉ እዚ ዝበልናዮ፣ ብዙሓት ግጥምታት ከኣኒ ሌጣ ከምዚ ዳይሬክት ከምዚ በቃ ድርጉሕ ዘብሎም ከኣ ብዙሓት ግጥምታት ኣለዉ ኣብዛ መጽሓፍ ማለት እዩ። ክልቲኡ እዮም ንዓይ። ብዙሓት ግጥምታት ጽቡቓት ኣለዉ በቲ ብኸመይ ትብሎ ዝተዘንተዉ፣ ብዙሓት ግጥምታት ከኣ ከምዚ ዝተሃከየ ገጣሚ ይርኤ ኣብዚ ግጥምታት ኣብ ገለገሊኡ ማለት ህኩይ ገጣሚ ማለት እዩ። ከም ዘሎ በቃ ድርጉሕ ዘብለካ ገጣሚ ከኣ ኣይድርጉሓልካን ይእምተልካ እዩ። ዛስዋይ ከዓ ግጥሚ ንለባማት እምበር ንደናቑር ከምዚ ወይ ንዓያሹ ትርጉም የብሉን ዝበሃል ማለት ኣማት ስለ ዝኾነ። ስለዚ ሓፈሻዊ ግን እቲ ቶን ፈትየዮ ኣነ። ኣብዛ ግጥሚ ከምዚ ዓንተ ወይ ዝበልኩ ካብ ኤርትራ ናብ ስደት፣ ካብ ስደት ንኤርትራ መልሰካ፣ ካብ ኣዳም ሄዋን ኣምፂኡ ካብ ገነት ኤዶም ክሳብ እዛ ዘላ ምድረ ፍዳ ከምፃና ክኢሉ እዩ ሳሚ ማለት እዩ። እቲ ቃና፣ እቲ ቶናሊቲ ከዓ እቲ ከስተንትነካ ፀኒሑ የስሕቐካ፣ የብክየካ፣ ብዙሕ ነገር ማለት እዩ። ስለዚ ሓፈሻዊ ክልቲኡ እዮም ንዓይ፣ ብክልቲኡ ምዕጉርተይ ዝፀፍዑን እዮም እቶም ግጥምታት ማለት እዩ። Thank you። ብጣዕሚ ዘመስግነካ። ምድግጋም ከይከውን፣ ከምቲ ናይ ግርሜሶ ከምኡ ናይ ክብሮም ከምኡ እውን ናትካ መሲጡ ናብ ካልእ ነገር ወሲድኒ ሓቢቢ፣ የቐኒለይ። ብጣዕሚ ኢኹም ፅቡቅ ገሊፅኩምዎ ነቲ ግጥምታት። ምእንታን ግዜ ከኣኽለና ናብ ካልእ ኣርእስተይ ከዓ ንእሽተይ ዝሓዝኮን ኣሎ ክንከይድ እኹልን ኣተባባዕን እንደገና ፅቡቅ ክፉት ልቢ ጌርኩም ስለ ዝነገርኩምና ብዓቢኡ ከዓ ንሳሚ ስለ ዝነገርኩሞ ብሽም ሳምን ብሽመይ ብሽም ትጀን ብልቢ እየ ዘመስግነኩም። ቅንዕና ስለ ዘለኩም ማለት እዩ። ድሓር ኣበሃህላ ክእለት ስለ ዘለኩም ነቲ ግጥሚ እውን ስለ ትፈልጥዎ። ንሳሚ ዓሚፅካኒ ከይብለኒ ድሓር ምሸት ረኺቡ፣ ሓንቲ ክሓተካ እንታይ ደልየ? ይቕሬታ። ሓራይ ክብሮማ። ይቕሬታ። ሓራይ ክብሮማ። ቅድሚ ናብ ሳሚ ምስጋርካ። እወ። ንሳሚ ንኾን ዘለና። ከምዚ ሓንቲ ሃገር ሲ ፅባቐ ዜጋታታ እዮም። ሽም ከምዚ ሓንቲ ሃገር እንተ ደኣ ብልፅግቲ እያ፣ ምዕብልቲ እያ፣ ገለምታት ገለ ትብል ኣለኻስ ብዛዕባ ዜጋታታ ትዛረብ ኣለኻ ማለት እዩ። ስለዚ ዜጋታት ስለ ዝኾንና ነፍሲ ወከፍና ንዛረብ ስለ ዘለና ምናልባት ንደቀይ ወይ ንደቅኻ ወይ ንደቂ ኩላትና ወይ ድማ ነቶም መናእስና ብሓባር ነዕልል ኢና ዘለና እምበር ንነጋገር ገለ ኣይኮናን ዘለና። ብኸምኡ መልክዕ ክንሪኦ የብልናን። ብኸምኡ እንተጠሚትናዮ ምናልባት ከምዚ ድርብዮም ዘለና እቶም ንድርብዮም ዘለና ፍላፃታት ተመሊሶም ሲ ንዓና ዝወግኡ ክኾኑ ይኽእሉ እዮም ወይ ዘየድልዩ ንብል ክንህሉ ንኽእል ኢና። ካብ ከምዚ ሕጂ ንነጋገር ኣይኮናን ዘለና። ጀስት ግን ከምዚ ዕላል ሲ ንዕልል ኣለና። ሶ ኣብ ዘለዉ እቶም ሕብረተሰብ ድማኒ እንተወሓደ ካብ ክፉእ ነገር ወፂእና ብዛዕባ ኖርማል ከምዚ ነገራት እውን ከነዕልል ከም ንኽእል ኣኽቢድና ገለስ ክንሪኦ የብልናን ማለት እየ። ሰብ ከዓ እቲ ዘድልዮ ጥራይ እዩ ዝወስድ። ተረዲኡ። እቲ ዝበልናዮ ኣይኮነን ዝወስድ። ፅቡቅ ክብሮም ሓወይ፣ ኣነ ብኸምኡ ኩርናዕ ጠሚተ ስለዚ ኖ፣ ኖ፣ ብኸምኡ ኩርናዕ ጠሚተ ኣይኮንኩን። ናብኡ ከየብል ከይንገፍሕ ምእንታን እተን ዘድልያና ክንወስድ። ሳሚ ሓወይ፣ እንታይ ክብለካ ደልየ፣ ካብታ ተበጊስያ ዝነበርኩ፣ ብናተይ ቋንቋ ወይ ብናይ ክብሮም ቋንቋ ወሲድካ ካብ ክልቲኡ ሓዲኡ፣ እዚኦም ኣብ ከብሕታት ልብታት ነፍሲ ወከፍ ኣስተማቓሪ ግጥሚ ወይ ኣንባቢ መፅሓፍ ዘለዉ ሰባት፣ ክንድዚ ዓይነት ኣኽብሮት፣ ክንድዚ ዓይነት ጦብላሕታ፣ ክንድዚ ዓይነት ምድናቕ ክገልፁልካ ከለዉ እዚ እንታይ ተሰሚዕካ ንገረኒ ስምዒትካ? የቐንየለይ ያሲኖ። መጀመርያ እኮ፣ እቲ ምስ ተዛረቡ ዘይኮኑ ጦብላሕታ ፈጢሮምለይ ብዛዕባ እታ መፅሓፍ ክዛረቡ ፍቓደኛታት ኮይኖም ምምፅኦም ግዜኦም ከፊሎም ወይ ግዜኦም ካልእ ክገብሩ ዝግብኦም ግዜ ከፊሎም ኣብዚ ምምፅኦም እዩ ዝዓበየ ጦብላሕታ ማለት እዩ። ካልኣይ፣ ቀሊል ኣይኮነን። እዛ ግጥምኻ እዚኣ ኣነ ከምኡ ምስ ብዙሓት ሰባት ብከምኡ ትዘራረብ ኢኻ። ትህቦ እታ ግጥሚ ተዘይፈትይዋ፣ እሞ ዳሕራይ ዶ ክድውለልካ ገለታት ገለ ኢና ንብል። ቅደዳ ድብለካ ሰብ ትብዓት እዩ ዝህበካ። ስለምንታይ እየ ትቐዳ? ሕጂ ዝያዳ ንኽትሰርሕ እያ ንዓካ ማለት እዩ። ስለምንታይ ሲ ቅደዳ ኢልኒ? ብውሕዱስ ተን ፒሮይን ተን ቀለምን እታ ወረቐትን ንስኻ ሰሳዕኻ ኣለዎ፣ ምሽ? ሕጂ ከምኡ፣ ከምዚ እንድሕር ስሒቡ ዝደፍኣካ ሓይሊ እዩ። እቲ ካልእ ሸነኹ ክትሪኦ ከለኻ እቲ ዝጦብላሕቶም ወይ ዝፈተውዎ ነገራት ክነግርካ ከለዉ ከዓ፣ ኣብ ትኽክል ባዛ ኣለኻ፣ ግን ቁሩብ ከይትወፅእ ሲ ከምዚ መተዓራረዪ ዓይነት ግን ፅቡቅ ኣለኻ። ብኡ ምፃእ በዝን በዝን ወፂኻ ስለ ዘለኻ ግን ንኣብነት ከምዚ ጽቡቕ ትመጽእ ኣለኻ፣ ግን ቁሩብ ፍርሴኖ ተውሕለላ ስለለኻ እታ መኪና ሕቕ ትብል ኣላ ወይ ከምኡ እየ ዝወስዶ። ኣዝዩ ከዓ ደስ ኢልኒ። ብከምዚ ብዙሕ ግዜ ንገልጾ ማለት እዩ። ኣብ ዘይተደልየ ካብ ብውሑድ ስነት ሰብ ካብ ዘይተደልየ ነገር ሓደ ዝተደልየ ዘድሊ ነገር ክትገብር ከም ትኽእል ከዓ ብከምዚ ክትነግር ትኸውን ኢለ ይሓስብ። የቐኒለይ፣ ክብረት ይሃብኩም ከዓ። ኣነ እውን የቐኒለይ ሓቢቢ። ናይ ብሓቂ ደስ ኢሉኒ ኣሎ። ከምቲ ኩሉ ዝበልናዮ ኣርእስቲ ጌርና ዝጠቅም ነገር ምሻሎ ዝጠቅም ነገር ስለ ንዛረብ ዘለና ኣብቲ ዝጠቅም ከዓኒ ቁናዕ ምዃን መብዛሕትኡ ዝሃስዮ ዘሎ ዘይምቕናዕ እዩ ምሻሎ። ብቕንዕና ዘይምኻድ፣ ብቕንዕና ጥዑም ቃላት ጌርካ ተጠቂምካ ዘይምእራም ብዙሕ ክሳራታት ንርኢ ኣለና። እቲ ክሳራታት ንስኹም ስለ ዘለኹም ውፅኢት ናይቲ ክሳራ እዩ እውን እቲ ገጠምቲ ዝገብረኩም ንዓኹም እሞ እቲ ደስ ዝበለኒ ኩርናዕ ንሱ እዩ። ሓባይብና ናብ ዝኾነ ከይተብሉ ምስዞም ብሉፃትን ፅቡቓትን ፀሓፍትን ሃየስትን ኣሕዋተይ ክምለሰኩም እየ። ናብ ዝኾነ ከይተብሉ ማይ ሰቲና ክንምለስ ኢና።